ክብርታትና መርሓና ብዝብል ቴማ ንዝቃናዕ ሻድሻይ ሃገራዊ ፌስቲቫል መንእሰያት ክካየድ ዝጸንሐ ምድላዋት ኣብ ምጽፋፍ ከም ዝበጽሐ ክግለጽ ቀንዩ። መዲና መንእሰያት ዝኾነት ሳዋ ድማ ኣጋይሻ ንምእንጋድ ድልውቲ ከም ዘላ እዩ ዝግለጽ ዘሎ። ወኪል ኤሪና ኣብ ዞባ ጋሽ ባርካ ኣካል መብራህቱ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ካብ መላእ ሃገርን ወጻእን ንዝመጹ ተሳተፍቲ ሻድሻይ ሃገራዊ ፌስቲቫል መንእሰያት ንምእንጋድ ኣብ ሳዋ ክካየድ ዝጸንሐ ምድላዋት ከም እተጻፈፈ ኣዛዚ ማእከል ትምህርትን ስልጠናን ሳዋ ኮሎኔል ደበሳይ ግደ ንኤሪና ሓቢሩ። ኣብዚ ብምውህሃድ ሃማመተአን ሃገራዊ ማእከል ትምህርትን ስልጠናን ሳዋ ኣብ ነፍሲ ወከፍ 2 ዓመት ዝቃናዕ ሃገራዊ ፌስቲቫል መንእሰያት ብፍላይ እንግዶት ኣጋይሽን ተሳተፍትን ብዕቱብ ተታሒዙ ከም ዝስርሓሉ ዝጠቐሰ ኮሎኔል ደበሳይ፣ ካብ ናይ ዝሓለፉ ፌስቲቫላት ተመክሮ ብምቕሳም፣ ኣብዚ እዋን እዚ ዘተኣማምን ኣገልግሎታት ቀረብ ማይ፣ ኤሌክትሪሲቲን መጓዓዝያን፣ ከምኡውን መዕረፍን መመገብን ቦታታት ተዳልዩ ከም ዘሎ፣ ብተወሳኺ ድማ መስመራት ሃይኮታ ሳዋን ኣቑርደት ሳዋን ከም እተጸገነ ኣብሪሁ። ጽርግያታት ካብ ሳዋ ነስመራ፣ ካብ ኣስመራ ንነጀው ብክልቲኡ መስመራት ውሑስ ዝኾነ ናይ ጽርግያ ክህሉ ኩባንያ ህንጻ ሰገን ከምቲ ኩሉ ግዜ ዝገብሮ ሕጂ እውን ለብዘበን ሒዞሞ ኣለዉ፣ ጀሚሩ ኣሎ። ክሳብ መዓስከር ከብጽሖ እዮም። ኣብቲ ናይ ጽርግያ ጸገም ኣይህሉን እዩ። ኣብቲ ናይ ኤሌክትሪክ እውን ምስ ህዝባዊ ቴክኒክ ናይ ዞባ ጋሽ ባርካ ብምውህሃድ እቲ ናይ ማይን ናይ ኤሌክትሪክን እውን ከም ትሪኦ ዘለኻ እቲ ዘይነበረ ሕጂ ሓድሽ እዚ ጎደናታት ብምልኡ መብራህቲ ኣብ ምዝርጋሕ በጺሑ በሪሁ ሓድር ኣሎ ሳዋ። ማይ እውን ተመሳሳሊ ብውሑስ ዝኾነ እንተኻትብሎ ክህሉ፣ ካልእ ጽሬትን ናይ መንበሪ ኣጋይሽን እውን እቲ ዝተማልአ ሰብ በቲ ዓቕምናስ ክንገብሮ ንኽእል ንገብር ኣለና ማለት እዩ። ነፍሲ ወከፍ ተሳታፊ ኣብ ሳዋ ኣብ ዝቕንየሉ ተዛንዩ፣ ተዘናጊዑን ዘድሊ ፍልጠት ሰኒቑን ንኽምለስ ብኹለን ዝምልከተን ኣካላት ሓያል ጻዕሪ ክካየድ ከም ዝጸንሐ ዝሓበረ ኮሎኔል ደበሳይ፣ ኣብዚ እዋን እዚ ኩሉ ምውዳዳት ከም እተዛዘመ ኣነጺሩ። ጋሻና ብጽቡቕ ኣትዩ ብጽቡቕ ክኸይድ፣ ኣብ ግብዚ ዝጸንሓሉ ግዜ እውን ተሓጉሹ ክኸይድ፣ ንኹሉ ነገራቱ እውን ውሑስ ዝኾነ ነገር ክህልዎ እዚ ንጽዕር ኣለና። ነፍሲ ወከፍ ኮሚቴታት ኣለዋ፣ ካብ ክልቲኡ፣ ካብ መዓስከርን ካብ ሃማመተአን እተወደባ ዘዝምልከተን ስራሕ እውን የጻፍፋ ኣለዋ። ኣቦ ወንበር ኣወሃሃዲት ኮሚቴ ሻድሻይ ሃገራዊ ፌስቲቫል መንእሰያት መንእሰይ ኣዛዚ በረኸት ኣብ ወገኑ፣ ኣብቲ ካብ 18 ክሳብ 20 ሓምለ ዝካየድ ፌስቲቫል ካብ ኩለን ዞባታት ዝተዋጽኡ ኣብ ዝካየድ ባህላዊ፣ ስፖርታዊ፣ ስነ ጥበባዊ፣ ፍልጠት ጠቀስ ውድድራትን ሰሚናራትን ዝሳተፉ ዝርከብዎም 4500 መንእሰያት፣ ከምኡውን ካብ ወጻኢ ዝመጹ ኣስታት 3000 መንእሰያት ክሳተፉ ትጽቢት ከም ዘሎ ብምብራህ፣ ንክብርታት ህዝቢ ኤርትራ ዘጉልሕ ያታውን ዘመናውን ባህላውን ንጥፈታት፣ ስእላዊ ምርኢትን ኣብ ብዙሕነትና ንዘሎ ሓድነትን ስኒትን ዘንጸባርቕን ትሕዝቶታት ንምቕራብ ብኩለን ዞባታት ዘድሊ ምድላዋት ተኻይዱ ከም ዘሎ ገሊጹ። መንእሰይ ኣዛዚ ኣስዒቡ፣ ብደረጃ ላዕለዋይ ኮሚቴ ዝስርሓሉ ዘሎ ናይ መኽፈትን መዕጸውን መደባትን ምርኢት ክላስተርኒክስን እውን ምድላዋት ይግበረሉ ከም ዘሎ ብምንጻር፣ ኣባላት 27 ዙርያ ሃገራዊ ኣገልግሎት ዝዳለውሉ ዘለዉ ወተሃደራዊ ምርኢት እውን ንስነ ስርዓት ምምራቖምን ወግዓዊ ምኽፋት ፌስቲቫልን ልዑል ማዕረግ ክህብ ምዃኑ ኣብሪሁ።